ህዝብና ህዝቢ ናይ ህዝቢ ብህዝቢ ድልድል ቃና ታሪኽ ናይ ንሽቶ ዓቢ ኤሪሳት ድምፂ ውፁዓት ድምፂ ዕቡሳት ኣንድረው ሙወንዳ ሓደ ካብቶም ህቡባት ጋዜጠኛታት ዓለምና እዩ። ሙወንዳ ኡጋንዳዊ ኮይኑ ኣብ ጋዜጣታትን መጽሔታትን ኣብ ሬድዮን ቴሌቪዥንን ብዝፍንዎም መደባት ኣብታ ሃገር ኣዝዩ ፍሉጥ እዩ። እዚ ብ1972 ዓመተ ምህረት ኣብ ሓንቲ ንእሽቶ ሓውሲ ከተማ ዝተወልደ ሙወንዳ ሓደ ካብቶም ነቲ ሕብረተሰብን ስሩሩዕን ኣጥዑም ካብ ዝፈለጡን ተማሂሮም ክልብሙ ካብ ዝኽኣሉን ውሕዳት እዩ። ምስራት ናይታ ኣብ ኡጋንዳ ፍልጥቲ ዝኾነት ዘኢንዲፐንደንት እትብል መጽሔት ድማ እዩ። ካብ ዝተፈላለዩ ዩኒቨርሲታት ዓለምና ብቢዝነስን ዓውዲ ልምዓትን ብዙሕ ትምህርቲ ዝቐሰመን ክሳብ ብኽልቲኡ ዓውድታት ናይ ማስተርስ ማዕረግ ዝረኸበን እውን እዩ። ከም መርኣያ ሰፊሕ ኣተሓሳስብኡ ድማ ኣብቲ ኣዝዮም ውሕዳት ኣፍሪቃውያን ተዓዲሞም ዝቐርብሉ ቴድ ሾው ቀሪቡስ ንዓለምና ዘገርም ትንታነ እውን ሂቦም። ብስም ልምዓታዊ ሓገዝ ናብ ኣፍሪቃ ንዝውሕዝ ገንዘባዊ ሓገዝ ሓደ ካብቶም ቀንዲ መልመስቲ ኣፍሪቃና ምዃኑ ድማ ብኽሕለፉ ዘይክእሉ ተረርቲ ጭብጥታት ንዓለምና ከእምና ኽኢልሎም። ሰሚዕኩም ርእቶታትኩም ክትሰዱልና እናዓደምና ነቲ መደብ ተርጊምና ናባኹም ነብሎ ኣለና። ብሩኽ ምክትታል። I am very ኣብ መወዳእታ ክብሎ ዝደሊ እንተሃልዩ ካልእ ዘይኮነስ ነቲ ቅድሚ ምምፀይ ብኣዳላዊ ናይ ቴድ ግሎባል ዝተዋህበኒ ምሕፅንታይ ምዝካር እዩ። እንሱ ድማ እንታይ ዝብል ነይሩ መስለኩም? እቲ ተቕርቦ መደብ ልክዕ ከም ሓደ ሓፂር ጎና ንሓንቲ ጓል ኣንስተይቲ ክኸውን ኣለዎ። ሓፂርን ሃነን ዘብል ግን ከዓ ነቲ ቀንዲ ነገር ዝሽፍን። ስለዚ ከምኡ ክገብር የፈቲነ። የቐኒየለይ